ሰላም ክቡራት ተኸታተልቲ፣ ከመይ ኣለኹም? ሎማዓንቲ ድማ ሒዘልኩም መፅየ ዘለኹ ከምቲ ቅድሚ ሕጂ ዝረኣናዮ ብሞባይልና ገርና ንሓንቲ ሞባይል ከመይ ገርና ንቆፃፀራ፣ ኮንትሮል ንገብራ ዝብል ዝነበረ፣ ሕጂ ድማ ሞባይልና ገርና ከመይ ገርና ንላፕቶፕና ወይ ድማ ንኮምፒውተርና ንቆፃፀሮ። ልክዕ ከምቲ ናይ ቅድሚ ሕጂ ብዙሕ ፍልልይ የብሉን፣ ቁሩብ ኣብቲ ኣተኣታትዋ ፍልልይ ኣለዎ። ንኣብነት ስክሪን ናይ ላፕቶፕና ኣብ ስክሪን ናይ ሞባይልና ኣምፂና ኩሉ ነገር ክንቆፃፀሮ ንኽእል። ፎልደር ክንቅይር ንኽእል፣ ወይ ድማ ፎልደር ክንፈጥር ንኽእል። ኮንትሮል ገርና ምስ ኣተና እቲ ስክሪን ናይ ላፕቶፕና ብምሉኡ ኣፕሊኬሽን ይኹን ኩሉ ኣብቲ ናይ ሞባይልና እዩ ዝመፅእ፣ ተቆፃፂርና ኣለና ማለት እዩ። ኣብ ፎልደር ኣቲና ፎልደር ተደምሲስና ልክዕ ኣብቲ ናይ ላፕቶፕና ይድምሰስ። እንተ ደኣ ፎልደር እንደገና ፈጢርና ክፍጠር ይኽእል፣ ወይ ድማ ዶኩመንት ኣቲና ዝኾነ ነገር ክንርኢ ንኽእል፣ ክንዕሪ ንኽእል፣ ክንድምስስ፣ ወይ እውን ፓስወርድ ክንቅይር ንኽእል። ኩሉ ነገር ንጥፈታት ሞባይልና ገርና ተቆፃፂርና ክንገብሮ ንኽእል ኢና ማለት እዩ። ሕጂ ግዜ ከይበልዓልኩም ናብኣ ክወስደኩም፣ ኣብዛ ፕሌይ ስቶር ኣቲና እቶም ቅድሚ ሕጂ ዝረኣኹማ ልክዕ ከምኡ ገርና ክንውርዳ ኢና። ኣብዚ ታይም ቪወር ኢልና ንፅሕፍ። ኦኬ፣ ታይም ቪወር ኢለ ምስ ፀሓፍኩ ብላዕሊ መፂኣትኒ ኣላ፣ ኣብዚ ክሃርማ እየ። ከምዚ ተመሳሳሊ እዩ ክመፃኩም። ኣብዚ ላዕሊ ታይም ቪወር ትብል ዘላ፣ ታይም ቪወር ሪሞት ኮንትሮል ትብል ዘላ ንዓ ኢና ንሃርም። ካብኡ ኣነ ኦፕን ኢለ ክኣትየ ኣውሪደያ ስለ ዝነበርኩ፣ ሓደሽቲ እንተ ደኣ ኮንኩም ተውርድዋ ዘለኹም እዛ ቪድዮ ትርእይዋ ዘለኹም ግን መጀመርያ እታ ናይ ቅድሚ ሕጂ እንተ ዘይሪኢኹማ ሞባይል ንሞባይል ሕጂ ኣብዚ ኦፕን ኢለ ክኣትየ ኣነ፣ ንስኹም ግን ኢንስታል ምስ በልኩማ ኦፕን ኢልኩም ምስ ኣተኹም ኣይ ኣግሪ ክብለኩም እዩ፣ ተሃርሙ ጌት ስታርት ኢልኩም ትኣትዩ። ከምዚ ናይ ሴቲንግ ምልክት እንተ ደኣ ኣምፂልኩም ኣብ ገለ ይምፅእኒ፣ እንተ ደኣ ኣምፂልኩም ኣብቲ ናይ ሴቲንግ ኣቲኹም ነታ ኣፕ ደሊኹም ኣብኡ ከተብልዋ ትኽእሉ ኢኹም፣ ኦፍ ድዩ ኦን ክትገብርዋ ትኽእሉ ኢኹም ማለት እዩ። ኦኬ፣ ሕጂ ኣነ ኣብ ኦፕን ኢለ ክኣትየ። ኣብ ናይ ላፕቶፕና እንተ ደኣ ዝረኣየና ሃልዩ ድማ ኣብዚ ኣውሪደያ ኣለኹ ኣነ፣ ኣብዚ ክኣትየ። ንእቶ እንተ ደኣ ሃልዩ፣ እዚ ናይ ላፕቶፕና ይረኣየና እንተ ደኣ ሃልዩ 52 ጀሚሩ 58 ንውድ ንሃለ። ፓስፖርት ድማ ኣብ ታሕቲ ንሃሎ። ሕጂ ፍልይ ዘብሎ ካብ ሞባይል ገርና ንሓንቲ ሞባይል ክንቆፃፀራን ሞባይልና ገርና ንላፕቶፕና ክንቆፃፀራን፣ ኣብ ናይ ላፕቶፕ ተኮይኑ ፓስፖርት ይሓትት እዩ። ፓስፖርት ድማ ኣብ ታሕቲ ንሃለ። ናይ ሞባይል ተኮይኑ ግን ፓስፖርት ኣይሓተናን እዩ፣ ስቕ ኢልና ኢና ንኣቲ በቲ ኣይዲ ማለት እዩ። ስለዚ ሕጂ እዚ 52 ጀሚሩ ዘሎ 58 ክንእትዎ ኢና። ኣብ ገለገለ ሞባይል ከምዚ ኢሜይል ክሓተኩም ይኽእል እዩ፣ ደጋጊምኩም ፈትንዎ፣ ወይ ድማ ጸኒሕኩም ተፈቲንኩሞ፣ ወይ ከም ብሓድሽ ኢንስታል ኢልኩም ክትፍትንዎ ትኽእሉ ኢኹም፣ ይሰርሕ እዩ። ብኢሜይል ክንከፍቶ ኢና እንተልኩም ግን ብኢሜይል እውን ክትከፍትዎ ትኽእሉ ኢኹም። በዚ ኣይዲ ጥራይ ተኮይንካ በዚ ኣይዲ ጥራይ ክኸውን ይኽእል እዩ ማለት እዩ። ኣብ ገለገለ ቀልጢፉ መፅኡ፣ ገለ እንተ ደኣ ደንጊኩም ደጋጊምኩም ፈትንዎ። ሕጂ እዚኣ ክነእትዋ ኢና። ከይንጋገ ደጊምና ክንሪኦ ኣለና። ሓንቲ ቁፅሪ እንተወሲኽና ወይ ተጉዲልና ይሰርሓልናን እዩ። ሕጂ እቲና ምስ ወዳእና ኣብዚ ሪሞት ኮንትሮል ዝብል ዘሎ ሪሞት ኮንትሮል ክንብላ ኢና። ሕራይ ፓስፖርት ሓቲትና ኣሎ። ፓስፖርት ከምቲ ዝበልኩኹም ኣብዚ ታሕቲ ንሃለኩም። በዚ እውን ክንቅይሮ ንኽእል ኢና እቲ ፓስፖርት ከም ደስ ዝበለና ማለት እዩ። ንሕና ኮንትሮል ገርና ምስ ኣተና ኣብ ናይ ካልእ ላፕቶፕ እንተ ደኣ ኮይኑ እውን ብዘይ እዚ ላፕቶፕና እንተዘይኮይና ኣብ ናይ ካልእ ላፕቶፕ ክንኣቲ ተደሊና ሞባይልና ካልእ ግዜ ኣብ ዝኾነ ቦታ ኮይና ክንኣቲ ተደሊና ክንኣቲ ንኽእል ኢና። ብዘይ ናይቲ ፍቓድ፣ ናይቲ ሰብ ፍቓድ ማለት እዩ። ንሱ ከፍቅደልና ኣለዎ፣ እቲ ፓስፖርት ክነግረና ኣለዎ ስለ ዝቕየር። ስለዚ እዛ ፓስፖርት እዚኣ ክነእትዋ ኢና። ኦኬ፣ D ጀሚራ 32 ትብል ዘላ። ሕራይ፣ እቲ ኣለኹ። ሕጂ እቲና ምስ ወዳና ኣብዚ ኦኬ ክንብላ ኢና። ከምቲ ዝረኣየና ዘሎ ዳይሬክት እቲና ኣሎ ማለት እዩ። ልክዕ ኣብቲ ናይ ላፕቶፕና ኣቲና ኣለና። ኣብዚ ትርእይዎ ትረኣ ኣሊኹም። እቲ ሞባይል ኣትያ ከም ዘላ ሳምሰንግ A13 ይብለና ኣሎ። ተቆፃፂርና ኣለና ኩሉ ነገር ማለት እዩ። ሕጂ ኣብዚ ይረኣየና እንተ ደኣ ሃልዩ ማውዝ እዩ ዘሎ። ብማውዝ ንቆፃፀሮ ኣለና ማለት እዩ። ነዚ ማውዝ ክንቅይሮ እንተ ደኣ ደሊና ብሞባይልና፣ ከምዚ ናይ ሞባይል ብታች ክንገብሮ እንተ ደኣ ደሊና ኣብዚ ናይ ኣሮ ምልክት፣ ናይ ታች ምልክት፣ ናይቲ ማውዝ ምልክት ኣብኡ ንኣቲ። ሕጂ ኣብዚ ማውዝ እዩ ዝብል ዘሎ፣ ኣብዚ ታች ክንገብሮ ንኽእል ኢና። ሕጂ ልክዕ ከምዚ ናይ ሞባይል ገይረ ኣለኹ፣ ከቕርቦ ክእል፣ ከርሕቆ ክእል ማለት እዩ፣ ከምዚ እንዳገበርኩ። ሕራይ፣ ሕጂ ከምዚ ገይረ ኣቕሪበ፣ እንተደልየ ኣብዚ ክኣትየ፣ ኣብዚኣ ትሪኣ፣ እዚ ስፔስ ትብል ዘላ፣ ኣብዚ ኣትየ፣ ኣብቲ ናይ ዶኩመንት ቦታ ክኣትየ። ከምዚ ሓንቲ ሻዕ ሃሪምኩሞ ተዘይመፂልኩም ዳብል ክትሃርምዎ ትኽእሉ ኢኹም። ዳብል ምስ ሃረምኩሞ ክመፃልኩም እዩ። ሕጂ ኣብዚ ዲስክቶፕ ንእቶ። ምናልባት ካልእ ከይፀቕጡ እንተ ደኣ ኣቢልኩም ወይ ኣቕርቦ ወይ ድማ እቲ ማውስ ክትቅይርዎ ትኽእሉ ኢኹም። ሕጂ ዝኾነ ዶኩመንት ኣሎ። ብዝኾነ ፎልደርስ ክንቕይር ንኣብነት እዛ ኤርትራ ትብል ዘላ ኣብዚ እዚኣ ትረኣየና እንተ ደኣ ሃልያ ክቕይራ እየ። ሓንሳብ ምስ ሃረምኩማ ካልኣይቲ ድግም ተብልዋ። ሕጂ ክቕየረልና እዩ። ሕጂ ናይ መፅሓፍ ክነምፅኦ ተዳሊና ኣብዚ ናይ ማውዝ ምልክት ዘላ ኣብዛ ጥቓ ዘላ ኣብኣ ምስ ሃረምና ክመፅእ እቲ መፅሓፍ እዩ። ኦኬ፣ መፂና ኣሎ። በዚ ደምሲስና ሕጂ ዝኾነ ክንቀይራ ኢና። እስኪ ዋላ FF እስከ ንግበራ። FF FF ገይረያ ኣለኹ፣ ቀይረዮ ኣለኹ ማለት እዩ። ደስ ዝበለኩም ፎልደር ክትቅይሩ ትኽእሉ ኢኹም። ስለዚ ሕጂ ተቐይራ ኣላ እዚኣ። በዚ ከም ዝረኣየና ዘሎ ተቐይራ ኣላ። እታ ኤርትራ ዝነበረት ቀይርናያ ኣለና። እንደገና ከምዚ ኣንኢስና በዚ X ኢልና ክንወፅእ ንኽእል ኢና። ወፂና ኣለና። እስኪ እንደገና ኣብኡ ንእቶ። ተቐይራ ዶ ተቐይረት? ተቐይራ እያ ዘላ። ኣብቲ ዲስክቶፕ ምስ ኣተና ኣብዚ ንሃለትኩም ተቐይራ ኣላ ማለት እዩ። ኣብዚ ታሕቲ ንሃለኩም። ኣብዚ ንሃለ FF ኢልና ሕጂ ጌርናዮ ዘለና እዚ ተቐይሩ ኣሎ። እንደገና እስኪ ናብኡ ንምለሶ፣ ናብ ዝነበሮ ክንመልሶ እንተ ደኣ ደሊና ከዓኒ ልክዕ ኣብኡ ኣቲና ኤርትራ ነይራ፣ ኤርትራ ክንገብራ ኢና። ኦኬ፣ መሊስናዮ ኣለና ማለት እዩ። ሕጂ ተቐይሩ ኣሎ። ቀይርና ኣለና። ከምዚ ገርና ደስ ዝበለና ክንገብር ንኽእል ኢና። ዋላ ኣብዚ ሆም ዝብል ዘሎ ኣቲና እውን ፎልደር ክንፈጥር ንኽእል ኢና፣ ወይ ፎልደር ክንድምስስ፣ ወይ ኣብ ዶኩመንት ኣቲና ስእልታት ክንርኢ፣ ኩሉ ነገር ንኽእል ኢና ማለት እዩ። ከምዚ ተደኣ ኣቢና በቲ ማውስ ክንቅይሮ ንኽእል ኢና። ልክዕ ኣብቲ ዝደለናዮ ዳይሬክት ተደኣ ዘይሃርም ሃልዩ፣ ኣብዚ ሕጂ ኒው ፎልደር ዝብል ንሃለኩም፣ ኣብዚ ፎልደር ኣትየ ዝኾነ ፎልደር ክፈጥር እኽእል እየ። ደስ ዝበለኒ ፎልደር ማለት እዩ። ነፍሲ ወከፍ ምንቅስቓሳት ንርእዮ እንተ ደኣ ሃሊና፣ ምስቲ ላፕቶፕ ናይ ሞባይል ማዕረ እዩ ዝኸይድ ዘሎ። ንኣብነት ሕጂ እዚኣ ካብዚ ሒዘ ናብዚ ክንቀሳቐሳ ከለኹ ኣብ ላፕቶፕ ረእይዎ ይንቀሳቐስ ኣሎ። ምኽንያቱ ኮንትሮል እየ ገይረዮ ዘለኹ፣ ኩሉ ተቖጻጺረዮ ስለ ዘለኹ፣ ሞባይለይ ኮይኑ ማለት እዩ። ኣብዚ ተቐሚጠ እያ ክትቅመጥ እያ። ኣብ ላፕቶፕ እውን ልክዕ ከምኡ። በዚ ተመጽየ በዚ ማእከል ተወጺኡ ሕጂ ኣብ ሞባይለይ ክኣቲ። ሕጂ ሞባይለይ ኣትየ ኣለኹ። ረእይዎ፣ እቲ ኣብ ናይ ላፕቶፐይ ዝነበረ የለን። ኣብዚ ሕጂ በዚ እንተ ኣትየ ከዓኒ ልክዕ ኣብቲ ላፕቶፐይ ይኣቲ ማለት እዩ። ከምዚ ገርኩም ክትቆጻጸርዎ ትኽእሉ ኢኹም። ደስ ዝበለኩም ክትገብሩ ትኽእሉ ኢኹም። ዋላ ኣብ ዓራትኩም ደቂስኩም ደስ ዝበለኩም ክትገብሩ ትኽእሉ ኢኹም። ኣብ ላፕቶፕኩም ኣቲኹም ማለት እዩ። ኩሉ ነፍሲ ወከፍ ምንቅስቓስ ብሞባይልኩም ክኸውን ይኽእል እዩ። ሕጂ ክንወጽእ ስለሌልና በዚ ክሎዝ ክንብሎ ንኽእል ኢና። ኣብዚ ባክ ኢለ ክሎዝ ዝብል መጺኒ እናሃለ ክሎዝ ይብላ ማለት እዩ። ሕጂ ወፂአ ኣለኹ። ምስ ወፃኹ ካብቲ ናይ ላፕቶፕ ይረኣየኩም እንተልዩ እውን ወፂኡ ኣሎ። ኦኬ ይብላ፣ በዚ ወፂአ ኣለኹ ማለት እዩ። ሓራይ እምበኣር ክቡራት ኣሕዋት፣ ናይ ሎማዓንቲ መደብና እዚኣ ትመስል ነይራ። ኣብ ቀጻሊ ስጋዕ ንራኸብ። ሰሰናዩ። ላይክ፣ ሳብስክራይብ ኣይነውሕድ። ሳብስክራይብ ዘይገበርኩም ሳብስክራይብ፣ ላይክ ድማ ላይክ ተደኣ ገይርኩምና ብዙሕ ሰብ ክኸይድ ይሕግዝ እዩ። ኣብቲ ካልኣይ ስጋዕ ንራኸብ። ሰሰናዩ።